نافقكم اندي مصي كعللكم كغرمكم انا علل اندي مصي نافقكم اندي نام نايلو معنت مدب انكو عبد خان مصخم ام نايلو معنت مدب قداما ينريو مالتيو نزو كله زي كنجبر زبال عنا زلو ويكا ماخلنا خوين زمقاقلنا زلو نفولطو اينا خنعشو يبلنا نسو دما بريزيدنت سياس افورقي زبل زربا ناي دكتور ابي احمد مالتيو ኢትዮጵያ መፍረስ አሁን ለምንባላው መባላት ሁሉ ምክንያት የሆኑ መሪዎች ደግሞ አሏቸው የመዘንጋት ደግሞ የለብን አሁን እርስ በርስ ተዋደድ ትግራይ አማራን ተተ ከኤርትራ ጋር አትወዳጅ ፖለቲካ ዝለፋ የተምታና ይከደንካ ዝሐዊ ብሩኽ መጽሐፍ አንብብካ ትፈልጥ ዲኻ ይፈልጥውን አይፈልጥን አፍታህ ቀጽለ ቢልና ንሪኦ ኣብ ከባቢታት ራያ ዝውዓለ ጉዳይ ኣሎ ንሱ ከዓ ኣብኡ ዝነበሩ ምምሕዳራት ናይ ምቕያር ስራሕቲ እዩ ተኻይዱ ብዝብል ግን ብዙሓት ዓበይቲ ዓዲ ናብ ርእሲ ምምሕዳር ከይዶም ይጠርዑ ኣለዉ ግደፉና መሓሩና በጃኻትኩም ኣይከኣልናዮን ይብሉ ኣለዉ ሽማግለታት ዓበይቲ ዓዲ መራሕቲ ሃይማኖት ኣዴታት ናብ ከተማ መቐለ ኣትዮም ኣለዉ ምምሕዳርና ክምለስ ችግር ታለዩ ችግሩ ርእዩ بعلك فتح نزي قبر ملسي يهبي زبل بعل كم بعل هاي لزبولون مالتيو قال أتونون علو هو حتى قرب بزي ود ورده يصدق يزخون هذا جزاهم محدار بزح حدش نجار يكونن بوليس يدلي سراوي يدلي ناي موسى صراحة نحكونا توصل تخليها خوكم يخلي أيوه نزو قد عايزي بخميك خال أتسوات تردي أمون تايك أيو ملسو زبلي أما وداتا جن كاب ني أفريقيا مرحتسين إحنا نقربكم إلى أول سعيد استزارة وزرباون الله نمن تاي خمس استزاريون تايك أيو نزبل كيلوم ملي سمرو أول سعيدن برهان قبر قرقشن دما مستي زساق زلو هزبي زنبع زلو هزبي زقنزو زلو حفاش أما أخولو آتيهم إرك أسلام لمن اللو كله ملو أمنا لهم عنت فيديو خنرئينا نغطي الله من لهم عنت مدن أمونا بتقدمي مدب كنسجر انت لنا مالتيو كرمتي لو مورحي السنة يمش بلس زبل على الساعتي عادك كابل سوريا زمس أي خوني مثلا ملكو سوريا ويمثل تزي تجاجي بلس شيء يتقال حدا سبكا من البعض عداقة سلزخونة بفليز ولا سب ويكا كسرح إلك زي تقوم تزخونة سب الناس رح ترخيب كان حدا سرح نعون متبع زي تجبروا نجر سلازيله وذ حسابات الناس عادة يتابع والله بلس شيء يتطلب كتم عد قرات مالتي كنسحقين أنا إيش اللي بقبلنا نجمر selling Bellas on the streets of Adigrat. Bellas. This one, all right. Bellas is a major part of the national diet, and everyone eats at least 30 to 60 Bellases in one day. This little boy loves Bellas. We must sell more Bellas. What? And Bellas. How much though? This one? Yeah. No problem. It's so easy in this town to sell Bellas. It's a great business model. We've got the USP. How is it? Tom? يكنلي زيدا صنحيلو كني خزرف اندي واتاي تقول لهم كني خزرف يقني لي قل خيل بقى تغرينيا ولا لميدو قانقوا لميدو بلس كما كم زقرف يخل فرنجي زخونه ነገር ንምልማድ ንሽትለይ በቃ ግዜ ይዙዳል ንሕና እንተ ንኾን ሕጂ በቃ ክንደይ ግዜ ምጽና ሓናብ ዝጉዳይ ከመይ ትርድኦ ንሕናስ ንምንታይ ናብ ካሊ ዓዲ ኸይድና ቋንቋይን ለምድ ገለይን ለምድ በቃ ስዊላ ተሓቢና ምንባር በቃ ተሓቢኻ መቕጸልና ንፎቶ ማለት እዩ فرنجي جن أبزخون عادي خير تريو بقى في دلهم قليلا صحفهم قانقهم نملم مالي صعر كل جزية نمنتاي نتي حدش استفترة كبابي كلهم دو يزدلي ويكانت environment نايم اللي ما تسرحتي يسرح لك خمسي جوبز إنسا ويك أس يزريهم أنا نزعدو مالي نايم اللي ما تسرحتي يسرح عرصهم إحنا عندنا نقول نسن فينا بكم سي قد داي دايزي دايزي ريهم مايهم مس أليكس دايزين فقري جميرهم ننوح وأنا تصنيحهم اليوم جن فقر مجمرة ما يكون هندبت كوينو قلبت أسير الله قلقلة تباهيلو محبرة وميديا خاء بوا قدفوا عدي أون بالصاروخ يمرعوا قلقلة زبها القديات نير مالتيو سو أي كام بخندي مالتي حليف وسد حية بعد سرب زبها الملقعو سيدوا حانت تايلات حتى لا بخمي غير كأمين كيات ولا لا أبعد ياخد مكر دلياس مكران دفت الناس كمان كم زمان كان أذكر اسمع بزخانة. تطلع يوم من النيرو زلازل تاك حتى كأي مالك. عب تيك تاك نديزي نفلتا من نجار تتوهيلاس أنا يجنجان عن خلي جميعات بلنا. عليك سجن هم يجيرو يجنجين واس حتى تطلع يوم مني. لا ولا خمم زي حاجة زي كيوات إني جنجان عيد عارف اللي من ده ولا سفاز بوزح حاجة زينا أنا تعيق سالم كل نجار كسيلخ ببص حبها لاي
ዝኾነ ይኹን ነገር ክሽኩል አይደልና ርግእ ኢላ ሓሲበ ብድን ብትገብር ዝደሊ ሰብ እየና ብኹም ቀስ በቀስ ላይክ ኢቭን ብዙሕ ተፋሊጥና ሕጂ ላይክ እናተፋቀርና እንዳሓለና ዋላ ዝኾነ ሕጂ ሕቶ እንድሕር ዝሓታተ መሲለ ጅንጀና አልፈልግም ገለቲ ዋላት አሉ ሓደ ግዜ ማለት ነው አሮኑ ላይክ እና ብሰምዚ ዋላ ዓብል ከማን ትብልን እያ ኣብ ፈጣሪ ልወግን ክልቴና ኣብ ፈሩ ወዲቕና ኣምላኽ ምስግን ኣብ ጽቡቕ ደረጃ ኸኣለን ግርም እዩ ኣብ ጽቡቕ ደረጃ ምህላውኩም ኢና ንሕና ንፈቶ ማለት እዩ ልክዕ ከምዚ ሕጂ ጽቡቕ ደረጃኹም ቀጽሉ ብደረጃኹም ወስኹሉ ውለዱ ዘምዱ ክበዱ መርዓ አብርሃምን ሳራን ከምዚ ሳራ ንአብርሃም ትእዞ ዘነበረት ስፈር ተይልዋ ተሰፍር ለንቅጥ ተይልዋ ትልንቅጥ በትሽዕ ግዜ ልንቃጥ ዝነብር ብዝብል ይምበር ማለት ርግፀኛ ኮይነ ጣሓኒት ኣይነበረትን ስለዚ ካብኡ ተበጊሰ ግን ናይ ግድን ልንቃጥ ዘይከውን ይኽእል እዩ ትእዞ ዝነበረት ትማእዘዝካ ንስኻ ከዓ ከምቲ አብርሃም ንዓኣ ዝእዘዛ ዝነበረ ማለት እዩ ብሓላለይ በዓል ቤተይ ሃንየ ገላ አይነበረን ሽዑ ግን በቃ ቀኒዒላ ተሪኣቶ ዝኾነ ነገር መልእኽቲ ምዃኑ ዝፈልጥ ዝነበረ ከምኡ ይግበረልኩም ፍሬዩታ ወሊድኩም ክበዲ እዩ ዝበሃል ማለት እዩ እዚ ማንም ዓብይ ክሳብ ሕጂ ዘይመረቀኩም ዋናይ ግድን ክስይብ ዲ ዘለኒ ሸያብ ተደሊኻ ሸያብ ፀውዒ ሰይብና ኣለና ጭሕምን ተደሊኻ ጭሕመሎም ስግርማ ሞገሱ ክንመረቂና ማለት እዩ ሓዳርኩም ይባረኽ ኤንወይስ እሺ نفتنا لهم عند قدائنا هنكر نسخاتهم كم كم ترى واي فلتنا ندي مجمرة ذي نعيت أمثلة تسمعتني حوسواس ملمدي حوسواس ملمدي زخون بوليتيك أيلم كنا زلفت قدوبنا مالت حوسواس ملمدي قدامي إذا قداي زي حجري تردي طمناتنا قدامي من السراين فلت النيرنا جن كبر بريزيدنت خمدي أبا إزجبر كم دي إزجبر نازل بالحجنا مكساس يوم مطيم قدايكم جبرو اللي يتمال مللي سوون يرجن قدمي يوم مللي نزي حتى زي حاتي تومو أقعد أما خو أنت مالك أنا سمشت ملسيه بنيرو قدايكم جبرو كان تبله نحنا جن تاين أنزب بحالو زلو ولا سمعهم ما تكون تقوليهم جن بفليس بلا ملكو عسكين دام أقلنا نهندري إنفتن مالتي تقول دايزي ኢትዮጵያ መፍረስ አሁን ለምንባላው መባላት ሁሉ ምክንያት የሆኑ መሪዎች ደግሞ አሏቸው የመዘንጋት ደግሞ የለብን ሸኔ ያግዛሉ ቲፒኤልኤፍ ያግዛሉ ፋኖ ያግዛሉ መሸወድ አያስፈልግም አሁን ኢትዮጵያ ካልተባላች በስተቀር አንድ ከሆነች ወደኛ ትዞራለች ብሎ የሚያስቡ ሰዎች አሉበት ግን ወንድሞቻችን ናቸው ጠይቀናቸዋልኛ እንዴት ነው በአንድ ጊዜ ሸኔን በአንድ ጊዜ ፋኖን በአንድ ጊዜ ቲፒኤልኤፍን ሁለት የማይፈላለጉ ኃይሎች የምታግዙ ለነሱ ዋና ግብ ኢትዮጵያ ሰላም የሚባል አግኝታ አለማረፏ ነው ለምን ካረፈች ያ ያልተቋጨ ጉዳይ ይነሳል ብለው ስለሚያስቡ አሁን ኮንሽስ መሆን አለብን በመስደብ በመክፋት አናሳካው በየዋህነት ደግሞ ካለነሱ ማን አለ ትግራይ ያስፈልገንም ኤርትራ ነው ኦሮሞ ያስፈልገንም ኤርትራ ነው አማራ ያስፈልገንም ኤርትራ ነው ይሄ ቅል ጅል ብቻ ሳይሆን ጅላንፎ ጭምር ነው እዚህ ያለውን ሰከንደሪ አድርገህ እዛ አንደኛ ልትረጋ ተሞክር አትወናበድ ወንድሞች ናቸው አንድ ቀን ይመጣሉ ተጋብተሃል ተዋልደሃል አብረኖርሃል ጊዜ ያለ አይተዋል ጊዜ ይመልሳል ጽቡቅ ሐሳብ ቆንጆ ዝኾነ ሐሳብ ኣነ ከምዝ ሰማዕኹቦ እንድሕር ዳ ኮይኑ ተሐሳብ እዚ ኣመናይ ንደፋፋ ክንተዓረቕ ስለንኽእል ጊዜ እንተፈላልና ጊዜ ይኸራኽበና ዝኽእል እዩ መሊእኻ ይትጻላእ ምትዕረቕ ኣሎ ምስጢርካ ኩሉ ይትዛረብ ምባእስ ስለ ዘሎ እዚ ዓይነቱ ምስላ ወለድና ዝነበረ ምስላ እዩ ተጠቒሙሉ ማለት እዩ ብኻልእ ባህላውን ኣነ ብጣዕሚ ደስ ካብ ዝበለኒ ዘረባታ እዩ ምትእምማን ከቢድ ስለ ዝኾነ ሓደ ነገራት ይሰርሑ ሰባት ክሉ ስለ ዝኽእሉ ዘይክንኣምን ንኽእልና ኣውዲእካ ዓርሳ ኣውዲእካ ትነብር ማለት ኣይኮነን ግን ድማ ፈጺምካ እዚኦም ኣሕዋተይ ኣይኮኑን ኢልካ ተደፋፊእካ ዝንበር ኣይኮነን ስለዚ ሓቢርካ ንምንባር ከምዚ ዓይነት ቃላት ወሰንቲ እዮም እዚኦም ናብ ተግባር ክወርዱ ኣለዎም ግን ኩላና ዝሰማማዕን ሓሳብ እዩ ዝመስለና ኣነ ከምዚ ዓይነት ሓሳብ ግን ድማ ምብልላፅ ዝበሃል ነገር ክህሉ የብሉን እንዲዩ ምብልላፅ ከይህሉ ኣባና እንዳ ክጀመር ዘሎ ከምዚ ዘረባ ከምዚ ገበርናኩም መፃናኩም ወይ ከዓ ከምዚ ዕረፉ ገለገለ ዝብሉ ቃላት እውን ከም ዘለዎም ኮይኖም ትዕግስትን ትሕትናን ድማ ካብዚ ቀረባና ካባና ንላዕሊ ክዕገስ ዘለዎ ሰብ ስለዚ የላ ንሕና ዘለና ኩነታት ከዓ ከቢድ ስለ ዝኾነ ክንዕገስን ትሑታት ኮይና ነቲ ነገራት ጠለባትና ክሳብ ዝማላእ ትፅቢት ናይ ምግባር ትዕግስቲ ማለት ጠለብካ ክሳብ ዝማላእ ድሌትካ ክሳብ ዝማላእስ ናይ ምዕጋስ ከይዲ ማለት እዩ ስለዚ ትዝበሃል ዘሎ ነገር ከም ዘለዎ ሓቂ ዝመስል ኣብ ተግባር ግን ተፈትዩን ሕጂ ክሳብ ሕጂ ተፈትዩን ዘይተፈተነ ስለ ዝኾነ ምናልባት ናብ ተግባር ኮንኮሎ ናይ ምኹራይ ናይ ምብስጫው ቸንድዕልካ በዓልካ ትፈልጥ ናይ ዝበሃል ነገራት ገለ ንርኢ ስለ ዘለና ከም ታሕጂ ዝልዋ ዘሎ በኣን ክትቅፅል ድሌትን ባህግን ኣለና ንሕና ኩልና ማለት እዩ ኩሉ ወዲ ሰብ እውን ከምኡ ባህጉ
ማለት ሓባቢሩ ተኸባቢሩ ሓቢሩ ተሰርሐ ግርም ሓቢሩ እንተዘይሰርሐውን ሓቢሩ ዝሰርሐሉ ግዜ ክሳብ ዝምፅእ ምፅብባይ ምክኣል ቶለራንስ ገለገለ ምፍቃር ብጣዕሚ ጽቡቕ ነገር እዩ ግርም እዩ ደስ በሃሊ ሓሳብ እዩ ከዓ ማለት እዩ ዘለዓለዎ ሓሳብ ጽቡቕ እዩ ኩሉ ግዜ ዘረብኦም ክመጽእ ከሎ ሕጂ ኣነ ኣብ ዘረባ ተሳሒቶም ስለ ዘይፈልጡ ማለት ኣብ ተግባር ግን ሰማይን መሬትን ኤንዌይስ ስታሊን ጋታ ይብለና ልሕጂ ኣብዚ ጉዳይ ዝተበጊሱ ሕጂ ተረዲኡ ሰብኣይ ከምኡ ዝብለና ዘሎ እዩ ናቱ ሓሳብ ገለ ይመስለኒ ገባውና ይሄ በመጨረሻ ላይ ገባውና ይሄ 7ኛ ክፍል ተማሪ አሁን እርስ በርስ ተዋደድ ትግራይ አማራን ተተ ከኤርትራ ጋር አትወዳጅ አማራ ትግራይን ተተ ከኤርትራ ጋር አትወዳጅ ኦሮሞ አማራን ወንድም ኤርትራ አይደለም የሚለው አሁን ፋርሴ ቡላዎች በእነሱ በኩል እየወጣ ያለ ነው አንዳንዶቹ ዝም ብሏል ስለዚህ ታዘረባ ናይ ስታሊን ሓውና ከም ዝረአናያ እንድሕር ዳ ኮይና ሕጅሪ ተረዲእዎ ከምዚ ምዃኑ እዩ ተዘረባ ዋ ጸኒሕ እንተ ተረዲእካ ተዘይርድእና ዋላ ሕጂ እውን ሞይ ስቡእ ተዝቕፅል ተዘይርድእና ታሪክ ክንገብር ነርና ኢና ማለት ተዘይተረዳዲእካ ሕጂ እውን ከ በቲ ዝነበረ ኢና ክንቅፅል ነርና ማለት እዩ ዝኸበደ እዩ ስለዚ ሕጂ እውን ጸኒሑ ዋላ ጸኒሕ እንተ ተረዲኦምናስ ኣብቲ ዝተረዲእልና ግዜ ዋኣረሎም ዝተረዲኦም ናይ ቀኒልና እኳ ክንብልልና ሓደ ግዜ ናይ ሓቂ ተዘይርድእና እውን ነምፅ ነገር የለን ብዙሕ ነገር እዩ ክፈርስ ኣብ ዓድና ናብ ከባቢና ማለት እዩ حوسوس زبالة بزي مسحاس كايو كمزي مثالي نايزي نعدنا ذولو ناي بوليتيكا قد نحرد أدليكم كورش تفولت إيهم مش كورش قلز بحال زي أديتاتنا مقبي زخدنا له يك أزخونا نجار ز تلفزيون قلز خدنا له نبر قدم مالته يك أزي شفنا له نصو حنتك زي فتح تجمير كابتنتوني زوت نعدنا قدايات كوميو نايز قولونا قداي بتقلال له كوميو حنت ختنا كيبل كامبر تتنكيف كقول كايو بتنتن زبالة سلا زخونا سلازي تدين نخاخو ده حاشة نجار سلا زخونا إيو تناخي أمور ما خن زهرة ولينا موراتنا أيتتن كفولنا بوا مسي باي بلالو حجي أبز قداي زي نسخاتكم تردوا كلتا سبات علو كلتي يوم مجمبتا دقفت انتلو وا عين سلاي خايفسس زبهر زنور سبات يوم معبلن جورجون حجي لما جورجو أتقبلو بزعبا منقستي بزعبا خالقوت نقرات يوقع له بزعبا ناي حد ناي دوايات له ناي قلقلتات زلو مسارة لمعاتاتو معدتاتو مسلطان نايمتنتان عقمي يالو بزحاشق ملكو عانا زامنو له قداي سلا زخونه جورجو ولا تاغزياويت زنببا كابن نابنيلو يوهدايو معبل كاخوم تاس نغري يفوتني معبل كتصرفي يزوعل نيرو حج موداتهم كلتيهم تاي تراخيبهم حنت ساعات فلطت ادلايت كوينا تراخيبا معبل كا فلطت يبولن كغبرو زلو خصرفي نيرو بسغراي كيصرف عد حتندታት ካተውሃይሉ ቋ አይገደፎን حتندታት ወሰሚዕኖ خصاب حجي ገረመ እንጽኒሕ ነረ መወዳት ታይገሩ ንጆርጅ ተመሊሱ ንምንታይ احنا ክሮስ ዘይን ጻረፍ ነንባዕልትና ተውሃይሉ احنا ድማ ነሰምዕ ማለት እዩ after good days ፖለቲካ ዝለፋ ተምታና ይቀደምካ ዝሐዊ ብሩኽ ተምታና ይቀደምካ ዩክሬን ከምዚ አበለ ለቲና ከምዚ አበለ እዚ አንዳለካ ወይ ካብዛ ናይ ዱባይ ካግር እንደ አሜሪካ ነርካ በቃ ግረፋ ተሐው እዚርካ ግደፉ ደሐው ግደፍ دحر بصايكم አይተጥሎም አሁን بصايكم ጽምዶ ሰላም ይልኩም ቆይቱን ነርኩም يرجعونا ليجري على اللات كادوري أيرونو. مجمريا نسخة أكيد كفلت طويل كاتم ارتزير دعني بس حافظ بيكات فلت خايف فلت وانا فلتنا أفتح كرفت كان لاجن I feel like you've never read a book so بعد نسخة مسيهم السوشيال ميديا نزلت معره تمرت مالك قبل حين كون سعريو سعيره بس هي بر بالحس لزلني كون قالوا تيرترايم كبسحوا كل يوم تسعيرهم سلازين المهور زقنا تبسب كما ها ادل هيبون يعني سلامتاي نبعل أخذ سمعوا تمرتوا وجاي يقولون كل شيء لزغلوا بعد الصغار كنت نلاقيكم شيء من التعبيرات السبنا بقى شيء بقى بحصير كابزين اللي على صرف سلازي يلا تنايم ودعت صرف حساب نسمعي أنا سوقي لنير مصرف وسطاي حقي سكا خيتولو يصرف سلازي نبره صرفي كندينا إذا أكل لحد محبرسب حماق المسألة مخانو بفلاي كا توم صرف سبات هاب قدميت اندحر دامص يوم كم بعد معبل زعما سول سبات ناب قدميت انتمص يوم نتحبرت السبنا وردت مخانو بتخكل غير نغير ولو أنا نجري ذي سمعنا مخنيات من تأيو أي حدا بعد ما تحتي أخواني خليه من هالبات هيك سمعنني ما حزوت انتقلنا صبوا صقم يقولون جن هيك سمعنني حجون كلايك أنا تمهيري اللي حسب معبل ولا يمهر بزي قدس اتحاد حاونا زلخ أنت أيو سقيلو أبزخونا ساعة دس انتبلون طلع أمنا زدقف دست زيلو خا مين داول الناس زارب قلم زربش ويكعبل استوهالو زدقم سلازخونا ناي مهر دقامي مالتيو كل سايو زسرح كل تيوم كتصرفوا انتلو نحنا انتي نقبر مالتيو الناس معنا وي ليسن وي دون جيج اللي انا نحلفو مالتي نسمع براي نفردن حلف نبلا شتت وتاتي نحجب زي قداي زي اي تفردوا
ኣይትፍረድ ከይፍረደክ ሓራይታ ጉዳይ እዚኣ ብጣዕሚ ብዙሕ ሽግር እያ ፈጢራ ብዙሕ ሽግር እቲ ጉዳይ እንታይ እዩ ነይሩ ወይ ከዓ ብኸመይ ተበጊሱ ኣነ በቲ ግዜያዊ ምምሕዳር ዝተሾመ በዓል ሃፍቲ ኪሮስ ዝመርሕዎ ካሊእ ክንፊ ናብ ከባቢታት ደቡብ ዘሎ ማለት እዩ ደቡብ ትግራይ ዘሎ ከባቢታት ራያ ካልኦት ከባቢኡን ዘሎ ምምሕዳራት ናይ ዞባ ናይ ወረዳ ናይ ቀበሌታት ኣመሓደርቲ ብምልኦም ከዲዖምና እዮም ወይ ከዓ ምስ ካሊእ ሰብ እዮም ዝሰርሑ ምስ በዓል ጌታቸው ረዳ ምስ ማእከላይ መንግስቲ ኣብ ማእከል ዘሎ ምስ ናይ ዓፋር ሓይልታት ገለገለ ዝበሃል ነገር እዮም ዝሰርሑ ናብ ዝብል ግምገማ ወይ ከዓ ብውሽጢ ማለት እዩ ናይ ምትሕምማይ ስራሕቲ ካብ ዝእቶ ነዊሕ እዩ ተገይሩ ብዙሓት ሰባት ከዓ ከምዚ ኢሎም ዘይወርዱ ገለገለ ይብሉ ፀኒሖም ኣነ እንታይ ተረዲእካ ተልኩም ነብዚ ጉዳይ ንዕኦም ንምውራድ ተባሂሉ ሓይሊ ተላኢኹ ኣድማ በታኒ ገለገለ ዝበሃል ነገራት ማሕተም ዝመናጥሉ መነጣጠልቲ ቆራሕረፅቲ ወሳሰርቲ ዝበሃል ኣካላት እውን ተላኢኾም ኤንወይስ ድሕሪኡ ትውፅኢት ከምዚ ጌርና ጌርና ኢሎም ብጽቡቕ ኩነታት ተዛዚሙ ገለገለ ኢሎም ኣይተዛዘመን ኣብቲ ህዝቢ ሽግር ይፈጢሩ እቲ ህዝቢ ግን ልባም ምዃኑ ኣነ ዝተረድአኒ ሕጂ እውን ማለት እዩ ኣኪቡ ሽማግለታት ዓዲ እንታይ ኢኹም ትኾኑ ዘለኹም ንሕና ድኹም መርሓኩምስ ንስኻትኩም ትመርሑና ብኸመይ ይሓይሽ ብሃገር ሽማግለታት ዓዲ ትመራሕ ምናልባት እንትሕሻ ካብቲ ትስኹም ትመርሕዎ ዘለኹም ኢሉቶም ሽማግለታት ልኢኹሎም ኣሎ ሕጂ ድሕሪ ክንደይ ተጓዒዝና ኢና በፂሕና እዮም ዝብሉ ትመልሰፍቲ ውሽጢ እንታይ ከም ዝምለስ ኣይንፈልጥና ብዙሓት ሰባት ድማ ኣብቲ ኮሜንት ኣትየ ክሪእኩም ከለኹ ኩልኩም ፀያፍ ኢኹም ክትፃረፉ ትውዕሉ ወዲ ዓድና ኮይኑ ዝዓሸወ ሰብ ብዙሕ ግዜ ርአ ይፈልጥ ነይረ ንምንታይ ንዓዲ የመጉሳ ኣለኹ ትብሉ ግን ዓዲ ለባማቲ ዝመስለኒ ነይሩ እዞም ዓዲ ዝገበርዎ ታሪክ ናይ ዓበይቲ ዓዲ ታሪክ እዩ ዝብል እዩ ናተይ ርድኢት ማለት እዩ ብጣዕሚ ዝገርሞኒ መጀመርታ ዝነበረ ሪዝኑ ክንርኢና ቀፂልና ንዕኡ ብኸመይ ከም ዝፈትሕዎ ድማ ክንርኢና ምክንያቱ ተመክሮ ስለ ዝኾነ ብፍላይ ድማ ነበርቲ ደቡባዊ ዞባ ትግራይ ኣብ ትሕዚ ዘለናዮ ሰዓት ኣብ ዞባ ደቡብ ዝተወሰነ ናይ ምምሕዳር ለውጢ ምግባር ዝኽእል ምንቅስቃስ ንገብር ኣለና ምንቅስቃስ ኣብ ዞባ ምምሕዳር ዝተወሰነ ጥራሕ እዩ በዚህ መሰረት ኣብ ዞባ ምምሕዳር ደረጃ ዝነበረ ምምሕዳር ኣፍሪስና ከም ሓድሽ ካብቲ ዝነበረ ብዋናነት ጌርና ኢና ነብሮ ዘለና በዚህ መሰረት ዝነበረ ዞባ ካብ ሕዚ ሰዓት ጀሚሩ ካብ ስራሕ ወፃኢ ኮይኑ ምምሕዳር ተቆፃፂርዎ ኣሎ ምምሕዳር ምቕያር ንሓደ ግዜያዊ ምምሕዳር ብዙሕ ሓድሽ ነገር ኣይኮነን ፖሊስ የድሊ ሰራዊት የድሊ ዘድልዮ ምርድዳእ ጥራሕ እዩ ዘድልዮ ትክክል እኮ ናይ ሃፍቲ ኪሮስ ዘሎ ዘረባ ኣነ ትክክል እዩ ግን ሃይለ ደደቢት ኩሉ ግዜ ግደፍዎ ሃይለ ደደቢት እንታይ እዩ ሃይለ ደደቢትን ማሕተምን እዮም ብኻሊእ ባህላ ታናቱ ሂሮ ኮንተንት ወይ ከዓ ኣድላይ ትበሃል ናይ ዩቲዩብ ስራሕ ናይ ሃይለ ደደቢት ስርሑ እንታይ እዩ ማሕተም ዝምንጥሉ ሰባት እንዳኣለሽካ ምቕራብ እዩ ኣብኦም ከዓ ብጣዕሚ እዩ እንታይ ዝበሃል ዝገብር ኢገር ዝኸውን ምስጥ ኢሉ ዝቕርብ ማለት እዩ ኣነውን ብጣዕሚ ዝድመም ክሳብ ክንዲ ዝኣክል ምምሕዳር ቀበሌ ገለ ዝበሃል ነገር ሰብ እንትፈቱ እንተሎ ኣብኡ ከዓ ዓልን ታሕትን ዝብለው ከምዚ ያለኩም ናይ ጎይላ መዳመቂ ከምታት ነገር ወግዕታት ካብኡ ንዓዲ ነቲ ዓዲ ምዕባለ ነቲ ዓዲ ለውጥ እኳ ኣነ ክንደይ እየ ሰሪሐ ይኽብደና ማለት እዩ ክሳብ ሕጂ ኣብ ማሕተም መንጥልዎ ማለት ሰብኣይ እዚ ብጣዕሚ ዝሕዝነኒ ታሪክ መንጥልዎም ኣይትመንጥልዎም ጥራሕ ይሰርሕ ከምዚ እንተመንጢሎም ከዓ መንጢሎሞም ወሲዶማ ድሓራይ ንከለ ሂቦሞ እቶም ሰባት እንታይ ከም ዝገብርሉ ኣይፈልጥን እቶም ከምዚ ዝበሉ ሰባት ድማ ሓደ ግዜ ንዕኡ እንታይ ይገብርሉ እዮም መስለኒ በቃ ተመንጢልና ኢላ ኢሎም ዝነግርዎ እውን ኣለዉ እስኪ ክምንጠሉ ግበረልና ዝብሉ እውን ኣለዉ ብከምዚ ሕጂ ንዕኡ ንእሽተለይና ሃፍቲ ኪሮስ ትክክል እኮ ፖሊስ ገለ የድሊ እንድሕር ዳኣ ተዚኣ ቢኻ ብኣግባቡ ናይ ሙሳድ ስራሕቲ እንድሕር ኮይነ ተወስድ ትኽእል ኢኻ ክወኩም ይኽእል እየ እዩ ናይ ዞባ ምምሕዳርስ እንታይ እዩ ባህል ከሎ ንሕና ስበር ኢና ንሕና ከምዚ ኢና እንዳበለ ምጉራዕ እንታይ የድልይዎ ነይሩ ህዝቢ ካሊእ ጠለቡ እዚ ወዲ እዚዩ ካሊእ ጠለቡ ተልእኹ ካሊእ እንዳገለፅና እንዳሓተትና ንመፂና ኢና መጀመርያ መን ይመዲቡካ እስኪ ህዝቢ ብደንቢ ኣስተውዒልና እሞ ንኺ ተሰራርሓ ንረኣዮ ክቕየር እንተሃልይዎ ተካይዳ ንሱ ስርዓት ንሱ ዘይጠቕመና እንተኮይኑ ዝሓሸ ካብኡ እንተሃልዩ ምስ ቀየርካዮ እዩ ዝትግበር ሕጊ ዘይኽተል ኣካይዳ ኩሉ ግዜ ምዕነው እዩ ስርዓታ እዩ ናይ ዞባ ምምሕዳር ውድብ እያ ትምድቦ ናይ ውድብ ምድብ እዩ ውድብ ትምድብ መንግስቲ የፅድቕ ህወሓት መራሒቱ መንግስቲ ናይ ትግራይ ኮይና ኣብ ዝመፀትሉ እዋን ትክክል እዩ ቤት ፅሕፈት ናይ ውድብ የቕርብ እቲ ፕሬዚዳንት ይሸውም ነይሩ መንግስቲ እውን ስለ ዝነበረት ሕዚ እውን መንግስቲ እያ ግን ኣብ ላዕሊ ብግዝያውነት ተቐሚጡ ዘሎ ታማ ሕጂ ኣነ ከም ዘይተረድአን ሓደ ነገር እንታይ መሲልኩም ሕጂ እውን መንግስቲ እያ ኣብኡ ሓዙ ተቓል እዚ ኣነ ትኩረላ ተኻሊእ ዘሎ ዘረባ ስለ ዝሰማዕኹሞ ማለት ተቓል ሕጂ ነትኩረላ ሕጂ እውን መንግስቲ እያ
ግን ድማ ግዝያዊ መንግስቲ ስለ ዘሎ ብላዕሊ ንዕኡ ሕጽያት ተቕርበሉ መንግስቲ እያ ይብል ክልተ እዮም መንግስታት ማለት እዩ ኣይተር ብስርኮ ተዛረው ንዋዕሉ ይፈልጦ ኢልኩም ይኹም ኣይፈልጦን ሕጂ እውን መንግስቲ እያ ብለ ግን ብልዕሊ ኣትኻሊ መንግስቲ ስለ ዘሎ ንሱስ መሪጽ ይቅርበላ ይብለና እሺ ማለት ካንዲዴትስ ማለት እዩ ማንዴት ዘሎ ናይ ምምራጽ ስልጣን ሕጂ ግዝያዊ መንግስቲ እንድሕርዳ ኮይኑ ግዝያዊ መንግስቲ ነቲ ግዝያዊ መንግስቲ ይሰማምዑውን መስተሰራርሕናቱ ዝኸዱን ዝኾኑ ይኹኑ ኣብ ትሕቲኡ ዘሎ መዋቕራት ስልጣን ኮኑ ይኽእሉ ትራንዚሽናሊ ክሳብታት ተዋህበቶ ግዜ እንድሕርዳ ምስራሕ ኣብዮሞ ምሳይ ይሰርሑን እንተይሉ ኣይሰማምዑን ዘለዎ እንተይሉ ወይ ከዓ ንስራሕ ዕንቅፋት ይኣዊኒኦም ይኾኑ እዮም ዝበሎም የልዕሎም እዩ መዓዝ ክትምልሶም ትኽእል እያ ንሳ ውድብ መዓዝ ክትምልስ ትኽእል እያ ሕጋዊ ውክልና ረኺባ ኣብቲ ስሩዕ ግዜ መረፃ ተሳቲፋ እንተሲዒራ መንግስቲ ምስኮነት ብድሕቲኣ ዘሎ መዋቕር ከም ዘለዎ ናይ መንግስቲ ትካላትን ማሕበራትን ናይ ምልዓልን ናይ ምስታፍን መሰል ኣለዋ ኣብቲ ግዝያዊ ምሕዳር ዝለዓለ ድምፂ ስለ ዘለዋ ገለገለ ብዝለዓለ መንገዲ ኣትያ ከምዚ ክትገብር ትኽእል እያ ንሱ ውሽጣዊ ዝስራሕ እምበር ብሹም መንግስቲ ትሰርሕ ኣይኮነትን ሃይለ ደደቢት ግን እንታይ ይብለሎ ክልተ መንግስታት ክህልውን እያ መውዓድና ይብለና በቃ ንሕና ንሰምዕ ብደንበ ተኪርኩም ስለ ዝኾንኩም ኢለ በቃ ንሕና እንታይ ኢና ንብል ፅቡቕ ትክክል ኣለኻ ንምንታይ ሓሙሽተ ዘይኾኑ ተዳልዮም ቶም ተቃወምቲ እውን ሰለስተ ወሲኽኩም ካብ ሓቢራት ዓዲ ምእንታን ኢላ ክትከይድ ሓንቲ መኪና ሓሙሽተ ሾፌር ተዝህልዋ ወይ ክልተ ሾፌራት ተዝህልዋ ምናልባት ተሓደ ንፀጋም ኣብ ዝደልየሉ ተሓደ ንየማን እንዳእምበር ክልቲኦም ዘውይሮም ናብታ ትድለ ቦታ ይብፅሕዋ ማለት ከም ዘይኸውን ግን ኩሉ ሰብ ክርድኦ ዝኽእል ነጥቢ ኢለ ዝግምት ተዋና መባእሲ ምኽንያት እውን ንሱ እዩ ኣነ ሸንኮ መውረድ ካለይ ንስኻት ሸውማ ይነበረካን ከምዚ ዝገበረ ውረደለይ ማሕወርና ባይ ዝነኽእና ዘሎ ገለገለ ዝብል እዩ ካልኣይ ግን ልቢ ኢልኩም ኣስተውዕሉ እታ ናብዚኣ ዘላ ኤግዛምፕል ንዓና ንምምሕዳርና ዘይሰማማዓና ሰብ እንድሕር ኮይኑ ብሓይሊ ከይድና ኢና ነውርዶ ዝብል ተሓሳስባ ኣብ ዓድና እንትኾን እንተሎ ሓላል ዝኾነሉ ማእኸላይ መንግስቲ ድማ ከምኡ ኣብ ክልል ደስተ ዘይሎም እንተዘይተስማዕሚዖም ከይዱ ንሱ ውረዱ ክብሎም እንከሎ ኩናት ዝኽፈተሉ መንገዲ ድማ እዚ ኣዝዩ ስሕተት እዩ ብመሰረቱ እቲ ከባቢ ዝመስሎን ዝምእምኦን ዝሰማምዖን መራሒ መሪፁ እንተይቡካ በቃ ነቲ ህዝቢ ዝመረፆ ሰሚዕኻ ኢኻ ትከድ ዘለካ እዩ ድሕሪ ከምኡ እንተዘይኮይኑ ኣነ ከውርድ እየ ብሓይሊ ግን ካሊእ ሰብ መፂን ዓይግና ይወርደንን ብሓይሊ ምክንያቱ ብሓይሊ ይወርደንን ብድምፂ ወፅየ ትብል ተመውገት እዚ እውን ክልቲኡ ይወቕዓካ እዩ ከም ህዝብካ ካብ ዝወቕዓና ንውሕ ስለ ዝገበርና ግን ልብ ንብለሉ ዝግባእ ጉዳይ ስለ ዝኾነ ዝብል የን እሽለይ ትኹረት ገይረ ተዛሪቡ ተምሒዝዋ ዘሎ ግዝያዊ ምሕዳር ስለ ዝኾነ ሕወሓት ተቕርብ ወዲ ወረደ የፅድቕ እዩ ዝኸውን ሓራይ በቃ ከምኡ ገይሩ ማለት እዩ ክልተ መንግስታት ስለ ዝኾኑ ክልቲኦም ይምርሑና ግርም ኣብቲ ናይ ላዛ ትግርኛ ናይ ሎማዓንቲ ዘሎ ካብ ዞባ ደቡብ ትግራይ ዝተውፃፅኡ ልኡኻን ሽማግለታት ዓበይቲ ዓዲ መራሕቲ ሃይማኖት ኣዴታት ናብ ከተማ መቐለ ኣትዮም ኣለዉ 17 ሓምለ ዝተዘረበ እዩ ማለት እዩ 2017 ዓመተ ምህረት ሎማዓንቲ ዝመፀ እዩ ሽማግለታት ዓበይቲ ዓዲ ልኡኻት ሽማግለ ዓበይቲ ዓዲ መራሕቲ ሃይማኖት ኣዴታት ምስ ፕሬዚዳንት ግዝያዊ ምሕዳር ትግራይ ሌተናል ጀነራል ታደሰ ወረደ ክዛተዩ ምዃኖም ዝረኸብናይ ሓበሬታ የመላኽት ይብሉ ላኡታ እዮም ክዛረቡ ታኢኹም ኮይንኩም ፀገሞም ከረዲኦም ሽማግለታት ናይ ከባቢ ደቡብ ማለት እዩ ስለዚ ንስማዓዮም ምስኪ ብዙሓት ሽማግለታት እዮም ዘለዉ ካብኣቶም ግን ውሱን ዝበለ ኣቕሪቦሎ ብድምፂ ንስማዓዮም ከዚጊና ብለይቲ 8 ሰዓት 7 ሰዓት ላምፅእ ኣብ ህዝቢ ራሻ በፂሑ ህዝቢ ትረብሹ ህዝቢ ትበሳቂሉ ከዚ ደኾን ከዚ ጦርነት ክልዓል እናበለ ህዝብና ኣብ ምቅንናቕ ኣብ ህውከት ኣትዩ ከዚጊና ብዙዝን ሆቴል ዒልና ኣብኡ እውን ቀኒናሉ ኢና እናኸድና እንዳተሰብሰብና ቀኒና ኢና ኣብ ኣዕጋቢ መልሲ ስለዘየግነና ግን ተኣኪብና ጠርኒፍና ላብዚ ንመፅእ ዋና ሕቶኹም እንታይ እዩ ሕቶና ዶ ትነበረ ምምሕዳርና ክምለስ ችግር ታለዩ ችግሩ ርእዩ ባዕሉ ክፈትሕ ከዚ ለማኒህቲ ምምሕዳርና በረኻ ላውፅእ ለይቲ መፂኻ ሃምሽፍታ ላባራገግስ ታእይልን ይሄና ኣፍንቃኻ ትሸፊንካ ሰብ ከይርእየካ ለይቲ መፂኻ እዚ ዝንዮስ ናይ ሽፍትነት ስራሕ ተሰሪሑ ታኢና ገይሩ ናይ ሰላም ሃኩሉ ኣለዋዓድ ናይ ሰላም ምምሕዳር ኣለዋ ዓዲ እዩ ተዓዲ ስለዚ ዝሰማዕኹም እያ ታብሽ ተሸፊንካ ከድካ ከም እንታይ እዩ ዝበሃል ኣይኤስ ዲኻ ንስኻ ታወይኻ ዘይትፍለጥ ገለ ተሸፋፊንካ ኣፍካ ገለገለ ጸሊም ማስክ ግዛዕ ጌርካ ገለ ትመፆ ነገር የለን ከምዚ ዝበሃል ነገር የለን ሎሚ ዘመን ሰልጢኑ እዩ ተለዊጥ እዩ ክትረዳዳእ ትኽእል ኢኻ ፀገም እንተለካ ኮይኑ ነቲ ህዝቢ ትእክቦ ይወረደልና እንተይሉ ተወርዶ ይውፃልና እንተይሉ ተውፅኦ ላዕሊዩ ክስቀል ዘለዎ ወሲኹሉ ስልጣን እንተይልካ ትውስኽ ንስኻ ምንም ክትገብር ኣይትኽእልን በቲ ናይ ሕጂ ዘለካ ይዳናሲ ነቲ ህዝቢ ብህዝቢ ዝተመረፅካ መራሒ ኢኻ ማለት እዩ እቶም ዓበይቲ ዓዲ ገይሮሞ ዘለዉ ጉዳይ ግን ብጣዕሚ ፅቡቕ ዝበሃል ጉዳይ እዩ ብጣዕሚ ደስ ዝብል ጉዳይ እዩ ኣነ ዝነኣድክዎ ጉዳይ ናይዞም ዓዲ እዚኦም ኣካይዳ እዩ ብስሩን ዓዲ ዓበይቲ ዓብይን ዘየብላ ዓዲ ንፋስ ዘየብላ ዓውዲ ዝበሃል ምስላ ትግርኛ ኣብዚ እዩ ሰሪሑ ዓብይ ዓዲ ማለት ትርጉም ዘለዎ ስራሕ ዝሰርሑ ዓበይቲ ዓዲ ኣብዚ ንርኢ ኣለና እንሆ ብጣዕሚ ወረጃ ዝኾነ ንብል ኣለና ማለት ኣውሮፓን ብኩርዓት ዜግነት ወሲዱ ዝነብር ዘሎ ሃገር ጋራንቲ ስለ ዘይኮነ እዩ ፍርቂ ህዝቢ ኤርትራ ካብ ኤርትራ ፈፂሉ ጠፊኡ ዘሎ
هافت سلا زي ولو هاجر سلا زي ولي سلازي كل الشعب سمعنا زي ولو هاجر سلا زي بلنا يكوننا نتبدلنا هاجر زلوا إرتراك وانا اللعلي فريسو أفتاق أتاليتنا هاجر ونخويننا نحنا نسسن احنا كنت أفنر ماينوريتي خوينا نتبقى كنخصمنا هنا كنا يخصم أهل تجراي تجراينا تجراي ويدما ناي تجارو هلون نابيلا أفتاق يزل حزون أبير ترى بخسرون يلون يزلكم زم 3 مليون يزل بتراجكتري درجة عن طريق مكاو قدم شو 10 مليون يكون زبون سلازم انك تتفق هاجر تخون انت خوينك كتعرف يزل ويكونن سلازم خالي ممارس تمسأل لك مالت خالي تعرفوا إساياس بالجمزعك هم ولا يكونن سقيل كاد الدخوري هاجر خوين ويدما تفلالي خط تفلالي خط خون دقال يلن أو سودان ضلون بحرد عدي يتعريو أبي إثيوبيا ضلون بحرد عدي يتعريو إرترايل لاني لك فينشت واحد كما إذا أنت هاجر خوانية يلخون واحد يقبلك it's impossible ስለዚህ ዘረባ ናይዚ ማለት ናይ ሚኪ ሓውና ብኸመይ ከም ትሪእዋ ንስኻትኩም ድማ ንዓኻትኩም ክግርፈልኩም እየ ታናቱ ነጥቢ ሰማማዓላይ መብዛሕትኡ ዘልዓሎ ነጥቢ ሰማማዓላይ መብዛሕትኡ ተተስማዕማዕ ሁሉ ግን ዘሰማማዓሉ ነጥቢ ሁሉ እዩ ማለት ኣይኮነን ዝተወሰነ ነገር ድርቢ ድማ ከብል እየ ማለት እዩ ታንሽለይ ዝድርብያ ነጥቢ ዓዲ ስለዝመስረቱ ዓዲ ዝመስረቱ ካባና ንላዕሊ ስለዝተጎዱ هاجر دي مسرتنا لعليهم كنت كم نخلينا زبلا كايدا إكزامبل سلز جبر إمبر استقاموا له استقودوا عدتها له كم مثال ويكا كم أمنت غير كهتقرب كلها ناي جدن ناي تأمنا زتقود توصلوا لمخنيات كي تقود دايو ناي تأمنا زمع بلن ويكا أزوصن ويكا وحس كوينو عدنتو الرجاجيس الزنبرة مثال توصلوا لدما نسخة ختل علن كتمع بلن سلة تدل كتعب سلة تدل يو كابز بدي يزبق سانة سلازي لمدتها كل جزء ريهم ممتخينكم مع أخي أب مرددا أب زربات أب زرارو سبات كلهم تأمز جبرو تنجتي فتحمق حمق زخنا أمنتها تنكبو إن عند الأمالتي نسلمان عنا أزيد أقامي كورن ولا نخين بعبلون كابز جبرونا نجر كنفرح كابز جبرونا كل جزء حرغلغ زبالة مواص أو كابز نجرونا ون أفتح جزء صحافة خالي أفتح غيبات زرب خالي ناجبرو كم زي عينت ناي مون بعد صراحة تسل الصرحي مالتي ثم زوانا وبدوق آلات ندفعل نخنوص أملنا زي تتقام عدتها اللواعين استتقام عدتها تونا اللواعين كنت كم نخلينا مخنياتو نحنا نحرد مس أبحر عدو خوينا حبيرنا مسأتهم زي خيد ويكا من البات بحالنا مسأهم زي طعام زي نسمع معقلة خوينا مخيد مخنيات نتخوينو إذا مخنيات زي كم بقع مخنيات نحرد أنا أمن الخوينا نخيدو معدنا مسرتنا نفتني بقى خلينا قريبولن كابزي زبالة تقمي كنركب نخللو كالي أسرار حل تباهي أنت تأمينه دم أنا قصلي خلينا قريبولن طيب لنا له زي أول حوناس كنا سمعيه حتى عندك حتىك أول سعيدن برهانة جبر جرجشن دو يقربها أولي سوغن أباسانجون أهورو كينياتان إذا كمل سبيد كايدلو أنت واحدة أهورو كينياتان أولي سوغن أباسانجون نزبتين داتات زلو هزب تقراي أنتم سوات نحنا دشمقلنا هزبي ما أصديكم نمربو تغتمل سويلو مكوي حتتون نتي زحسمو زلون زنكلابت زلو هزبن سلا زيري وزلو تفراريمهم ورقوتهم عطيفهم مغششهم تقبلهم أبتسعدان سلوهم بطيلهم اللو أول سعيدن برهانة قبر قرقشن دما مستي زساق زلو هزبي زنبع زلو هزبي زقنزو زلو حفاش أما أخولو آتيهم إرك أسلام لمن اللو سلازي من يزقر بكابا ناي أول سعيد زربات هاي نصرت إنديها بتي وقعها من وقع كاتولو مو أنا كي وعخواني الكاد حرايك نعوك تدعى صوت فتني أبز خونة أبها هلاسي بتعمت قرمن ناي شكسبير صحف أبز خونة مصحف أفتنا شكسبير سبلايز بهال مالتيو The Tragedy of قيصر زبل مالتيو أبو وشتي زخونة تاريخ الله بروتستابس قيصر زبال له زخونة سب حجنسو تعيز بلهم نتوم عدي أنا قيصر تصلي إيه ويك أفقرك أنو زي كونس نروما أمنا سلزفتوا أي خمس جبر زله خيلي يزغدع كدعتو بو يجمر مالتي حارتهم عدون أمينو مودعتو قل عليك قيصر تروما تبهال عدي قدامي عايز ولا نافت تاريخ مالتي حجون بتماساسالي تايب لنا نو نعاي أمنوني أنا وحس نجاري بقى تأماني إيه منم تأجمي بالكومن بصرون مالتيو لعلي هزبي نايكالي هزبنا يمفتاو لعلي هزبي نتعدي فتوى يعني إرترا فتوى سلو زخونكو تايت قبر لكم نساتهم تسديدهم شجري ولن بحر واتيهم تأجمي ولن قليل نجاري لعلو كل نجار قلنا من فتوى أنا نتجوه تحت نتجلجلي فتوى يومه أمنا خامس إيه مستت أميزول له حبرة سب عفت أميت مني تواسيو تايت قبر نيركا نسخة تايت سرح نيركا
بخمي أريم كايو حجخة تعينت مفتح وسير قالوا جلجلز بهالوقع هو قاعد يدلن كلنا زلوا تايو تتميت كالي سبكم زمصيو تاريخون كومي تاريخ تفطر مو عفت تاريخ نتسب تساق يومو مودعتها خا تسقاي تنغرو زي كايدان هي اول سعيد زين نغيرنا كنامن يصب زلو نحنا دما منالبات انا بوغني امن زلخو نسخاتكم تامن تخونكم افتتامنوا ነገር ጻሐፍሉ ናይሎም አንተ ቪዲዮ ነዚ ይዝመስል ክሳብ መወዳእታ መደብ ተኸታተልኩም መወዳእታ ድማ ሃናጽ ዘበለ ርእይቶ ገዲፍኩም ስለተኸዱ ኣዝያ ዘመስግን ለዋም ቀነ ኾነልኩም የዝምነ ሰናይ ቀነ ይኹነልካትኩም ጸጽቦ ስምዕና ቻው ድሕና ቀኒውታም good light ድሕና ሕደርታ ሓዋተይ ማንቱ